ዚና ብዓይኒ እስልምና ሓደ ካብቲ ዓብይ ዘንቢ፣ ከቢራ ምን ከባኢር ዙኑብ ከም ምዃኑ፣ ሳልሳይ ደረጃ ከም ዝሓዘ የረጋግጽ። ሰይድና መሓመድ ሰለላሁ ዐለይሂ ወሰለም ቅድሚኡ እውን ኣብ ክቡር ቁርኣን ከሪም ረቢ ስብሓነ ወተዓላ ኢሉ ክዝክሩ እንከሎ ብዛዕባ እቶም ብጀካ ንረቢ ንኻልእ ዘይግዝኡ ይብል ክቡር ጎይታ፣ والذين لا يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يزنون። እምበኣር ቀዳማይ ነገር ንረቢ ስብሓነ ወተዓላ ተደይኮነ ንኻልእ ከይተምልኽ፣ ላን ሽርኪ እቲ ዓብዪ ዘንቢ እዩ። ሳልሳይ ከዓ ሰብ ደም ምፍሳስ ምቕታል ካልኣይ ዘንቢ ኮይኑ ይርከብ ወይ ሳልሳይ። في حديث النبي عليه السلام في صحيح مسلم وبخاري، سيدنا محمد عليه السلام ይብልና اتقوا السبع الموبقات፣ መጀመርያ ኢሎም الإشراك بالله والسحر وأكل الربا والزنا፣ ወይ ከዓ الزنا وأكل الربا። ካብቶም ዓበይቲ እዩ ማለት እዩ። እወ፣ ካብቶም ዓበይቲ ፋሒሻ ኮይኑ ይርከብ። ኣየናይ እዩ ሕጂ እቲ ዚና? ዚና ማለት ሓደ ሰብኣይ ንዘይትሕልለሉ ሰበይቲ ስጋዊ ርክብ ምስኣ ምግባር። ስጋዊ ርክብ። ስጋዊ ርክብ ከዓ ክብሉ ከለዉ ዑለማ፣ እቲ ዚና ዝበሃል ሓድ ዘለዎ እቲ ናቱ ኣብቲ ናታ ክርከብ። እቲ ናቱ ኣብቲ ናታ ኣቱ። ከምዚ ኢሎም ዑለማ ኣግሊጾም ክነግሩና ከለዉ፣ ምእንትን እቲ ሓድ ናይ ሸርዒ ክወርዶ እንከሎ ነቲ ሰብኣይ ሕማቕ ዝገበረ ወይ እታ ሰበይቲ ሕማቕ ዝገበረት፣ ምእንትን ርግጽ ኮይኑ ንክርከብ። ሊዛሊክ ከምዚ ገይሮም ፋሒሽ ዝኾነ ዘረባ ይዛረቡ ዑለማ ከብርሁ ንኸፍልጡ። ንምሳሌ እንተ ደኣ ስዒምዋ ወይ ተሓቒፍዋ ወይ እሳ ተስዒማ ተሓቒፋ ብደይ ስጋዊ ርክብ፣ እዚ ዚና ኣይሕሰብን እዩ። እወኒ። ላኪን እቲ ዚና ዝሕሰብ ብልፍዕል እቲ ናቱ ኣብቲ ናታ፣ ወልዕያዙ ቢላህ ምስ ተራኸቡ፣ እዚ እዩ እቲ ከምቲ ከዓ ዝብሉ፣ ያኒ التقى الختانين ክኣብሉኻ። እቲ ኺታን፣ እቲ ናይ ሰብኣይ ዝተኸንሸበሉ ቦታ፣ እታ ሰበይቲ ከዓ ዝተኸንሸበትሉ ቦታ። እዚ እቲ ዚና ሙሓረም፣ ብዲን ናይ እስልምና ዝተሓረመ ማለት እዩ። እዚ ዚና ድማ ኣብ ሰለስተ ሸራኢዕ ረቢ ዘውረዶ፣ ሸሪዓ ናይ ሙሳ፣ ሸሪዓ ናይ ዒሳ፣ ሸሪዓ ናይ ሙሓመድ ሰለላሁ ዐለይሂ ወሰለም ክልኩል እዩ። ክልኩል እዩ።